سلام سلام تخاتلتي مدب حتار بانا كما يكنيهم نايلومي قاشانا نبر تقادالاي مبرهان كهوني أيانا لهم كأبوهم مالتي تقادالاي مبرهان تقاديلو تراجع كوني سوار سايكو ينو مكيتو حجيها مس بركيت نحمد هوني كدلو كما عابي كما يا كمان إسيكا أتي زلوا إذا خني ممكن زلوا لذي نايلومي مزخبر أيانا وين قالينا أبونا سان حيت كنقبرينا مسانا خصونهم أدمينا تقدالاي ملو برهان مرحبا أمينة كما يمسها أقدمة أخيرك حسابك توصيلك معدامك بكلهم سماعتن باسم حصار بانا مسجنك هاشي يغني لي قتيلة ملو برهان ماني كتلالينا ملء برهان أنا ملء برهان كشتوريدو بهال أبا كل جزاي عشرات بهال عدي كبابي كشتوريدون كبادي مهرت جرحدان توليده بنو شيء كلها أبقاش باكا عبي بعد سنة بعد محجر بدحرو مسزنا عشان بقولوا مع الهرب على كعسوان حاول يستبهللو قد صلام سنبت صلام قدام تبهلو حزب تفعلوا زنبره بتوشعو ذاته شجر كم حزبنا تسديدنا نسودان كدنا أود الحلو نقمت قرنا كأود الحلو كاني أبا طبعا شو عتن طبعا شو منتن تهذي نفس فعل معسكرات تغيروا سلزنبرو أبا سوكي فتح الرحمن زبها الكيرومنا أما جرشة سبعة شعتن مجمرتا ثمانية بيلو كا نميلا خيدة مالتيو منجوس وي فتوراري ناتبهالنا كاب شعو سقع بحقوي نخون كاني مسؤوم صنحنا حجها أب سدتا لنا ذي والبرهان أوكي أنا قد أمليس كيا ودي الحليوسي نشم كذا عبيلاتا هو حجها بجد مالتي هو خبيعة بقس تاود الحلو تبرشم خبيعة بقس اوكي نسدت ما سوتيكا نابل سدتنا أوروبا هو أب كلت شحن شوعتن أتين أوروبا تشن ساعتك ساشعو أبقد لي خانيتك أي فارو مجمرتا ناتنت مسوته ብዙሕ እዩ ናቱ ታሪክ ዕሊልካ እውን ናይ ውዳእኒ ወይ ኣኽለናን ግዜ ግን ካብቶም ሰራዊት ኮይነ ክቕፅል ዘይደለኹ ሰብ እየ ነይረ ስለዚ ክጣየሳለኒ ኢለ ብዙሕ ዕግርግር ምስ ገበርኩ ካብቲ ሰራዊት ተጣይሰ ኣብ 94 ማለት እዩ ብድሕሩ ኣብ ጋሽ ባርካ ከም ሰበይ ሂወተይ መርሕ ነይረ ብድሕሩ እዚ ናይ ዶብ ግጭት ተባሂሉ ኩናት ምስ ተልዓለ ከዓ ከም ሰበይ ከቲተ ክጋዕ መጨረሻ ዓቃብ ሰላም ዝኣቱ ኣብኡ ፀኒሐ ብድሕሪኡ ካብቲ ሰራዊት ምስ ኩሉ ሽግራተይ እውን እሰርሕ ስለ ዝነበርኩ ክወፅእ ኣለኒ ኢለ ኣሚነ ሽዑ እውን ክወፅእ ከም ዘለኒ ገይረ ካብቲ ሰራዊት ምስ ወፃኹ ሽዑኡ ክነብረሉ ከም ዘይክእል ሃገርስ ጥዑይ ገይሩ ዳእኒ ስለ ዝነበረ ኣብ ስደት ኣምሪሐ ሕጂ ታኻሊት ማእሲኻ ወፂእካ ካብ ሰራዊት ድሕሪ ዝኩሉ ኩናት ኣብ 2004 ኣይ 2004 2005 ኣብ ገፁ ትምክያት ዝነበረሉ እዋን ያ ኣምሪሕካ ማለት እዩ ባቃ ዋ ካልአይቲ ምስ ስዕባ ኣቢለ መብዛሕትኦም ተጋደልቲ ህዝባዊ ግንባር ነብስኹም ኣላሊና ክትብሎም ከለኻሲ ተኺሎም ናብታ ተሰለፉላ እዮም ዝኸዱ እሞ ንስኻ ግን ካብኦም ፍሉይ ኮንካ ተረኣይኸን እዚ ስለምንታይ ይመስለካ እንታይ እዩ ብመሰረቱ ዋላ ምሻ ኣለካ እቲ ተጋዳላይ ሓደ ኣብቲ ሳሕል ዝተፈለየ ባህሊ እዩ ተዋሪሱ መፅኡ ካብቲ ሕብረተሰብሲ ተነፂሉ እዩ ዝነብር ነይሩ ስለዚ ብልማድ ኣብኡ ኣበይ ዓድኻ ገለ ኢልካ ይትተሓታተን ኢኻ ኣብቲ ኦርዲት ትፍለጥ ኢኻ ኣነ ሕጂስ ሙሉእ ብርሃን ቀሽ ተወሪዱ
مبقل عدي كل جزاي تولد عدي أشيرة ده ليش مزجوبي أبتي دققن أو خلها بالهجة خاص زي تلاليها أبي عدها جاي كسرت حاتت كملم دي مسحازو هو بالقصيرو حجي بزح جزي أبتي بوليتيكا قلت له عدن ودع عدد من كي حاتت دعينا كنت قادرنا قمتات قليل بالو كي تبوغيو جن أبهلنا نور ما كنت خلها نسخة ميريها تقلت كلها ما بقى عدل لك هات إيه عدها تتقل تاخذ كلا لك وإن من تاي مخنياتو بقى السا ودا سلازخان كاها إرتراو خويكا سلازي أبتقدم بلمدي بوتاتنا بحقوتاتنا قاشون كقبلو خلو كابد ما تسيمصا كابد ما تسيمصا كابي عدي ودمنيو قاشون كا يقبلو مالتي كابي كم دمت خايفلو تقصو إلهم قاشا إحسانا قدنيا من إلهم سلازي أبت حبرتنا ونلمو خا وي نعابل جزخا أخاتها بيتكايو عرف يلوم ما يوم اليوم تازلا توشي شايق قاديشوم يعرف مخاط بحكا مقشخا يفانوخا يجس أبت حبرتنا لمودي أب جزية قد لقن تفيو ያው ብዙ ጊዜ እንዲያተዛራሪ ብጃኔ እንታይ ኤርትራዊ ጥራይ ዘገድሰኒ ብለካ ኤርትራዊ ንክትከውን ሲ ወደነይተን ዓዲ ምስ ኮንካ ወዲ ሓንቲ ዓዲ ካብተን ኣብ ኤርትራ ዘላ ምስ ኮንካ ኤርትራዊ ትኸውን تفكر يا يغنيلي يا ሕጂ ቀንዲ تفكر መደብና ኣብዚ እዋናዊ ኩነታት ዘሎ እንዲና ከውን ማለት እዩ ሕጂ ኣብዚ ግዜ እዚ ምንቅስቃስ ብርጌድ ንሓመዱ ከመይ ትጉምጉም ኣለካ والله برجيد نحمدو كنت قلت بقالتون يخبيدي مخنياتو زي يتنقر اللي تحت حالفه تدلي انا ابزي ذنب فتحي سدت وتي باقا خال اسرا مستفلا له ابتي ذنب تقاوم انا تفه بزح من قسقاسات يمسرت يفشل يمسرت ينطف يمسرت عزنا سيسرف بل كل عن كل كلنا دحار زغان فنا مالتي ابزي حجي اوان جن ازي برجيد نحمدو ውድባዊ መርገፂኡ ዘለዎ ሕጊ ህንፃ ዘለዎ እምነት ብዘየገድስ እቲ ሓደ ታርጌት ገይሩ ሒዝዎ ዘሎ እቲ ስርዓት ነዚ ህዝቢ ኤርትራ እዚ ስለ ዘየርብሕ ክእለ ኣለዎ መሓውሩ ክብተኽ ኣለዎ ኢሉ ኣልዒሉ እዚ መንእሰይ እዚ ቅድሚ 10 ዓመት ኣቐዲሙሲ ብሰላማዊ ሰልፊ ሕደጉ ነጠፊእና ዘለና ልቢ ግበሩ ሕሉፍ ሓሊፎም ሳንዱቕ ናይ ሬሳ ተሰኪሞም عب أحواتنا عينهم كيلو تقي ألان تدربي من هالو خلو أي صبق الناري اسكولات دقو فقنت من قصحتتو شقرنا انتا يبلو إلو خل من 10 عامات يلو تزقرم كأنساتو نزي كما زازن زي كيلو أمور رسول الله ومتم دقفتي لبي يبلو من يبحق بحسب لبي يبلو من أبهلنا ون ريسا تدربيو ناي بحق يدحزب قدمت ريسا حلف كله كمان فلوتو اي تفلوتو تطول كا حتحلفو قبيعه خوتيغا እዚኦም ግን ሬሳ ተደርቢና ሃለዉ ከሎ ዝስዕስዑ ደገፍቲ ካብቲ ዘሕዝነካ ሬሳ ኤርትራዊ ተደርቢ ኮነሱ ዝስዕስዑ ድሕሪ ዝኩሉ ልመና ቅድሚ 10 ዓመት ዝሰልማ ሰልፍታት እንተላይ ይኸይድ ፀኒሑ ኣብቲ እዋንቲ ወዲ 20 ዓመት ዝነበረ ሎሚ ወዲ 30 ዓመት ኣቢሉ ይበሎ ብዕድሚኡ ክፃውሮ ዘይክእል ዓቕሊ ገይሩ ግን ነዊሕ እዋን ክልሙኖም ፀኒሑ መጨረሻ ክኸውን ከም ዘይክእል ተረዲኡ ስለዚ قدن سجومتي كوسد نيرو ذهب سجومتي كوسيدو أنا أبزي دم بفتحي كابدن كاساقس ولا سلامة وسلفتات كابتخل تعذب كوا كمناي برجيت حمدو جيرو زعجبن النجار إلى المخنياتو أبزي سبات يا تهاري مبوران قداي زي قبرو زي كون سلاح نابنستي تدربي نابنستي تدربي زقبرو كونستاتهم يوم أي مسني عديتنا تخدينا ما أخلا يا صابعتن أو ندك أن تصرفها نزي أن حجسي مفقع يكونسي بازي ناقشت مخانم كالك قبل كمان يدفعه جن بلبنا بعقل سجع حجي تتأبيهم ما ترشوا لك كم ساعة جمرة تولعهم زخر سجوم تخاوسيلهم مخنياتهم تام مسلكا ساعة جمرة أبدي تفلت أجزية بزيد تفلت مخنيات يزلطوا نايزيهم فلوت مخنياتي شجر اللهم تساقيهم متيم أب هاجرهم تساقيهم أفدتوني تساقيهم زلوا من قالوا سدسنيات عمو أبي ربنا خيرو زنبرة بعد يوتت بزق قدام يوتت تلذي
እዞም ቆልዑ እዚኦም ሕቅ ፍዴታቶም ከይፀገቡ ተመንጢሎም ዝጠፍኡ እዚ ስጉምቲ እዚ ክወስዱ ናይ ብሓቂ ዝኩርዕ ስጉምቲ ወሲዶም እዚ ምንቅስቃስ እዚ ከዓኒ ውዒሉ ሓዲሩ ውሽጢ ኤርትራ ኣትዩ ተኣምር ክሰርሕ ከም ዝክእል ጥራይ ሓደ ፅበት ስለዚ ብጣዕሚ ፅቡቅ ስራሕ እዮም ሰሪሖም ናይ ብሓቂ ኩላና ከዓ ሳፖርት ክንገብሮን ክንድግፎም ክንስዕቦን ዝግባአና ምንቅስቃስ እዩ እዚ ማዕበል ናይ መንእሰያት እዩ ምክንያቱ ሃገር ንዝተወልዱ ዳ እምበር ንዝወለዱ ይኮኑን ዝወለዱ ዕድሞኦም እኺሎም ክሞቱ እዮም ነታ ሃገር ግን እሶም ዝተወልዱ እዮም ዝርከብዋ ንሶም እዮም ስጋዕ ወሊዶም ንደቆም ዝረከብዋ ከዓ ዝዕዝዋ ስለዚ ናቶም እያ ንምንታይ ናቶም ይኽሉ ናትና ተኸሊእና እዮም ዝብሉ ዘለዉ ኣብ ዘይንቡር ነይሮም ኣብ ዘይንቡር ይነብራሉ ህዝብና ኣብ ንቡር ክንነብር ኣለና ሕጊ ንደሊ ኣለና ፍትሒ ንደሊ ኣለና ኣብ ሃገርና ቀሲልና ክንነብር ኣለና እዮም ዝብሉ ዘለዉ ስለዚ ብርጌድና ሓመዱ ናይ ብሓቂ ፅቡቅ ዝኾነ ስጉምትን ምዕባለታትን ደርኣየ ማዕበላዊ ምንቅስቃስ ናይ መንእሰያት እዩ በተወሲ ዘሎ ስጉምቲ ሕጉስ ኢኻ ዘላ በጣዕሚ ሕጉስ እየ ምክንያቱ ብፖለቲካን ብዲፕሎማስን መሓውሪኦም ዝወትክዎ ዘለዉ ስርዓት ብኡ ከዓ ነቲ ውሽጢ ዘሎ ህዝቢ ዝሽቅጠሉ ህዝቢ ከምሳይ ዘሎ ትሪእዎም ዘለኹም ሕጉሳት ኮ እዮም በኣይ እናበለ ነቲ ጉህይ ህዝቢ ኣብ ውሽጢ ዘሎ ክሳዶ ረጊፅ እዮም ብሮ እስራኤል እያ ፅቡቅ ኣለካ ቀንዲ ዕላማ ናይ እዚ ዝግበር ዘሎ ምንቅስቃስ ኣብ ደገ መሓውሩ እቲ ፖለቲካዊ መክሰብ ናቱኒ ንህግደፍ ምቁራፅ እዩ ንንስቲ ወይ ንቆለውዕ ምህራም ገለ ይኮንን ከምቲ ንሪኦ ዘለና እውን ብርጌድ ንሓመዱ መጀመርያ ኩሉ ሕጋዊ ዝሓትት ዘሎ ኣብ በልጅም ሕጂ በዓል ናፅነት ከነብሎ ኢና ኢሎም ሰብን ብሕጊ ምስ ሓተትና መንግስቲ በልጅም ካ ተቐቢሎ ዋላ ሓደ ኩላትና ናፀፍኒ ሕጂ ኣብ ዝኾነ ሃገር እውን መጀመርያ ብሕጊ ዝሓትት ዘሎ ብሕጊ ዘይሕጋዊ ስርዓት ሕጋዊ ነገር ክገብር ኣይክእልን ብስም ህዝቢ ኤርትራ ይሽቅጥ ዘሎ እቲ ስርዓት ህዝቢ ኤርትራ ቁፅሊ ዘየንበረሉ ብሽም ህዝቢ ኤርትራ ከዓ ዝኾነ ትገብር ከዓ መሰል የብሉ ስርዓት ማለት እዩ ስርዓት ኳ ክንብሎ ይንኽእል ኢና ጉጅለ ሓደ ጉጅለ እዩ እዚ ካልአይቲ ከምቲ ጠቕሱና ኣቢልካ ነርካ ብዙሓት ምንቅስቃሳት ካብ ስምረት ጀሚርካ ክሳብ ዚ ሕጂ ዘሎ ቀረባ ዝተመስረታ ከም በዓል ይኣክል ሒዝካ እውን ይምስረታ መይቕህማ ከዓ ኮይነን ሕጂ ከምኡ ኮይኑ ከይትርፍ እንታይ ምክሪ ክትልግሰሉ ትኽእል ብርጌድ ንሓመዱ ከመን ከይከውን እወ ናይ ብሓቂ ሓደ ከምተን ምንቅስቃሳት ክኸውን እዩ ዝብል ስግኣት የብለይን ምክንያቱ ዘንቀለ መንእሰይ እዩ ግን ሕማቕ ኣሎ ፅቡቅ ኣሎ ከዓኒ እዞም ደቃውቲ እዚኦም ምትብባዕ ወይ ክገብርዎ ዝግብኦም ክህሉ እዩ ናይ ግድን ሓቂ እዩ ኣብ ኩሉ ዝገብርዎ ዘለዉ ሰላማዊ ሰልፊ መጀመርታ ብሕጊ እዮም ዝጅምሩ ብሕጊ ምስ ጀመሩ ከዓኒ ኣብቲ ክወሰድ ዝግብኦ ስጉምቲ ይኣትዉ ኣለዉ ብዙሕ ግዜ እዘን ምንቅስቃሳት መብዛሕትአን ናይ ወረቐት ኣናብር ኮይነን ተሪፈን ሓደ ወላ ብትግራይ ኣትሒዝካ ዝጅመር ነይሩ ወያነ ኣብ መንጎ እንዳኣተወ ነቲ ምንቅስቃሳቱ ንዓንፂፍዎ እዩ ናይ ብሓቂ ስለዚ ኢሳያስ ጭፍርኡን እዚ ኣብ ትግራይ ተጀሚሩ ዝነበረ ምንቅስቃሳት ዕድል ተረኪቡ ከም ልቡ ክንቀሳቀስ ዕድል ተዋሂብዎ ነይሩ ስለዝኸውን ስጋ ሕጂ ኣይምፀንሕን እዚ ዳግማይ ኩናት ዝሰማዕናዮ ኣብ ኢትዮጵያ ኣትዩ ዝተገብረ ክገብር ዕድል ኣይምረኸበን ነይሩ ግን ነቲ ምንቅስቃስ ብዕሊ ከምቲ ንሶም ዝደልይዎ ገይሮም ተወዲቦም ስርሖም ክገብሩ ክንዲ ሳፖርት ዝገብርዎም ኣብ ፖለቲኮም እናኣተው ሓንቂፎምና እዮም ነይሮምና ሰራዊት ሕዝሪ ዝበሃል ነይሩ ድሕነት ዝበሃል ነይሩ ብዙሕ እናተኸፋፈለ ብድሕሪኡ ኣብ ምድኻም ገፁ ምስ በፅሐቲ መንእሰይ ከዓ ንስደቱ እምሪሑ ስለዚ ሕጂ ከዓ እዚ ብርጌድ ንሓመዱ ሓደ ፀጥትኡ ኣብ ውሽጡ ብፅላል ክውደብ ክኽእል ኣለዎ ውድብ እንድዩ ግን ርክብ ክህልዎ ኣለዎ ናይ ብሓቂ ብፅላል ባይቶ ከቐውም ኣሎ ኣብ ውሽጡ ከዓ ፀጥትኡ ከቐውም ኣሎ ፀጥታ እቲ ቀንዲ ናይ ምንቅስቃስ ሓይሊ ተኸታተላ እዩ ስለዚ ከምቲ ቅድሚ ሕጂ ኣብ ምንቅስቃሳት እኮ ዕሉላት ህግደፍ ኮንሶም ውፍያት ዕሉላት ተቃወምቲ ኮይኖም እዮም ዝኣትዉ ነይሮም ሽዑ ኣይክትስጉም
اي كتسرح حدق مدق يقبرك زخونه حساب كتب تخلها كم دي انحب كلا زقرمك اذا حجي زوز زلو برقيت نحاولو قد ما بزيسي immigration كيدنا ننقر لهم كم زي نقبرهم نبل هاي ما قول عصبيتي تاعت مالس قصدنا مالس كطيار يخيلوا قال دابلو حجي تقلس يخاتوا لهم دنيا ينقفوها حجي كومونات تباهله بصح انقفات قالي فيه حجي برقيت حمود الذي اصيع ني بحق حجوز قبو ካልእ ምስኣ እንታይ ክላቦ ይደሊ መስለካ እዞም መንእሰያት እዚኦም ኣብዚ ዝገብርዎ ሰላማዊ ሰልፊ ብዙሕ ነገራት እዩ ዘጓንፎ ብዕሊ ከዓ ብመዝገብ እቶም ዝተጎድኡ ድዮም እቶም ተኣስሩ ድዮም ብዕሊ ብመዝገብ ክትሓዙ ክኽእሎም ፅባሕ ንግሆ መሬት ወላድ እያ ኣብ ክሳድና ክኸውን ኣለዎ ሓላፍነቶም ኣብ ክሳድና ክኸውን ኣለዎ መን እንታይ ኣጓኒፍዎ እንታይ ከሲሩ ክንደይ ተኣሲሩ እንታይ ተቐፂዑ እዚ ብምሉኡ እቲ ህዝቢ ክስከም ሓላፍነት ክገብር ክኽእል ኣለዎ ካልእ ናይ ገዛእ ርእሶም ምሁራት መዓት መንእሰያት ምሁራት እዮም ዘለውና ሊቃውንቲ ሃገር ከመሓድሩ ዝኽእሉ ኣብ ዘይምጥኖም ስራሕ ዝሰርሑ ዘለዉ መንእሰያትና መዓት እዮም እዞም መንእሰያት እዚኦም ከዓኒ ኣብ ፖዚሽን እናመፁ ክቕልስዎ ክኽእሉ ኣለዎም ናይ ምሁራት ደገፍ ናይ ሞያውያን ደገፍ ናይ ብሓቂ የድልዮ እዩ ንብርጌድና ሓመዱ ብዛዕባ ጉልበት ብዛዕባ ስራሕ ብዛዕባ ተወፋይነት ኣይትሰከፍ ግን ምቅላስ የድልዮ እዩ ኣለይቲ የድልይዎ እዮም ምሁራት ናይ ሕጊ ናይ ኩሉ ክኢላታት ናይ ብሓቂ ሳፖርት ክገብርዎ ኩሎም እዛ ጥርዚ በዚሓ ዘላ ምንቅስቃስ ውሽጢ ዓድና እንት ክንኣቱ ከምኡ ክብሎ ይኽእል ኣነ እሺ ይቀኒየላ ኣብዚ ንፍትሒ ዝቃለስ ዘሎ መንእሰይ ከም ሓይሻ ኣለዎ ትብሎ ነገራት እንታይ ኣሎ ወይ ክትገልፀልና እዚስ ኣይጠቕሞን እዩ ነዚ ምንቅስቃስ ዓንቃፊ እዩ ትብሎ ማለት እወ ሕጂ ሓደ ትሰምዕ ኢኻ ኣብ ሜድያታት ወፂኻ ሕጂ ኣብዚ ቲክቶክ እንዳወፅኻ ዘረባታት ኣሎ እንድዩ ሓደ ልዕሊ ኩሉ ካብቲ መዝማዚ ዘረባ ምጥንቃቕ እቲ ሰነፍ ፀላኢኻ ነታ ቃልካ እዩ መዝሚዙ ካልእ ትርጉማት ሒዙ ንሕብረተሰብ ክብክለልካ ዝደሊ ሓደ ወዲ ዚ ኣውራጃ ዚባ ወዲ ዚ ከምዚ ስለ ዝኾነባ እዚ ዝበሃል ዘረባታት ክገድፍዎ ኣለዎም ዓድና ኣውራጃና ፄሳና ኩሉ ንኮርዓሉ ፅባሕ ኣብ ኤርትራ ኮፍ ኢሉ ዝፅበየና እዩ ሕጂ ግን ነዚ ዕማም እዚ ክዕመም ወድበ እዩ ብዘየገድስ ከምኡ ዝበሃል ዘረባታት ሓደ እቶም ከምኡ ዝብሉ ብልክዕ ተቃወምቲ ድዮም ኢልካ እውን ትስከፍ ኢኻ ብልክዕ ደለይቲ ፍትሒ ድዮም ኢልካ እውን ትስከፍ ኢኻ ምክንያቱ ቅድሚ ሕጂ ንኣና መሲሎም እውን ከምኡ ገብሩና ስለ ዝነበሩ ኣብዚ ሕጂ ትፀጥታ ዝብሎ ዘለኹ ኣብዚኦም ክጥንቀቕሉ ዘለዉ መን እዩ ስለምንታይ ከምኡ ዝብሉ ዘሎ ናይ ብሓቂ ከዓኒ ክትኣራረም ኣለዎ ዝበሃል ሕር ኮይኑ ኣለዎም ናይ ነፍሲ ወከፍ ቦታ ብርጌድና ሓመዱ ኣብ ነፍሲ ወከፍ ሃገር ዘለዉ ወከልቲ ኣለዎም ሓለፍቲ ኣለዎም እዞም ሓለፍቲ ምስ ናይ ጀርመን ድዮም ምስ ናይ ዓዲ እንግሊዝ ድዮም ምስ ናይ ኣሜሪካ ድዮም ምስ ናይ ስዊድን ድዮም ምስ ናይ ኖርዌይ ድዮም ምስ ኩሎም ርክብ ይህልዎም ፅላል ይገብሩ ናይ ሓባር ሓደ ጠርናፍ ባይቶ ከዓ ይገብሩ ስለዚ ክግበር ኣለዎ እዚ ክኸውን ኣይነበሮን ኢሎም ዝዛረቡ ድሕር ኮይኖም ብመገዲ ተወከልቶም ኣብ ናቶም ሕቡእ ኣኺቦኦም ትማሊ ንሕረስ ሰውዒልካ ላሲ ካብቶም ህግዳፋውያን ሓደ ከተማ ዝበሃል ኣሎ እቲ ኣብ ዓድና ግፋር ይዘርባ ኣሎ ሓንቲ ብርሃን ትበሃል መፅያት እንታይ ድ ተባሂሉካ ሰምዑ ዘለካ ትብሎ ዘለካ ኢላቶ ስለዚ ዝተባሃሎም እዮም ክገብሩ ንሶም ተዓዲሎም እዞም መንእሰያት ናትና ግን ክገብርዎ ዝግብኦም ባዕሎም ፈሊጦም ስለ ዝገብርዎ ብልክዕ ከዓ ንሶም እቲ ናቶም ዝኾነ ምንቅስቃስ ዝሰርሕ ሰብ ጌጋ ዘይብሉ የለን ምንቅስቃስ ይኹን ውልቀ ሰብ ይኹን እቲ ጌጋ ግን ብልክዕ ኢኻ ኣብ ባይታኻ ኮፍልካ ትረዳሉ እነዘንድ ክኸውን ኣይነበሮን እዚ መክሰብ ኣምፂና እዚ ከዓ ክሰር ኣምፂልና እዩ ምስቶም ናትካ ኣብ ማስ ሚድያ ደዛረብ ነገር ወላ ሓንቲ ይብልካ ኣብዚኣ ክጥንቀቁ ኣነ እላቦም ማለት እዩ ነዞም ቀለውት ቀፂለ እቲ ለውጢ መቸም ኣብዚ ፅቡቅ ተበጊሱ ኣሎ ኣብ ውሽጢ ዓዲ ከመይ ጌርካ ይተኣሳሰር ወይ ለውጢ ኣብ ውሽጢ ዓዲ ብኸመይ ክመፅእ ይኽእል ኢልካ ትሓስብ እንተኣሽሙ እንድዩ ኣብ ውሽጢ ዓዲ ክመፅእ እዩ ምክንያቱ እንታይ መስለካ እዛ ሓንቡባ ትንፋሕ መሻላትካ ትነፍሓ ልዕሊ ዓቕማ ትህካ እንታይ ኣትኸውን ትትኮስ እያ ሕጂ ኣብቲ ውሽጢ ዘሎ ህዝቢ ኣብ ደገ ዘሎ እዚ ፌስቲቫላት ኣብዚ ዝግበር ዝነበረ ዓብይ መልእክቲ እዩ ነይርዎ ህዝቢ ኩሉ ምስኡ እዩ ዘሎ እንታይ ኢና ክንገበረ ናብዚኣ ኮይና ህዝቢ ነይሩ ህዝቢ ኣብዚ ኮይኑ ግን ውላዱ ይቃወሞ ከም ዘሎ ነቲ ስርዓት
ነቶም ተዓምፆም ዝነብሩ ዘለዉ ስድርኡ በጃ ይኾነሎም ከም ዘለዎም ተፈሊጦም ንሰሙን ደቅና ተስኦም ኣለዉ ኢሎም ክሳዶም ከልዕሉ እዮም ሓደ ካልእ ቅድሚ ገለ እዋን ኣብ ሕድሪ ናይ ጀጋኑናሲ ተዓዲሞም ስኮትኩስ ብከመይ ክመፅእ ኢልካ ትግምት እዚ ለውጢ ሓይሉ ዶ ብዘተ ዘይመፀ ስርዓት ብዘተ ኣይተኣልዮን ኢኻ ግንባር ከፊትካ እኳ ንዓመታት ዝወስድ ውግእ ሕድሕድ ክትገብር ዘይግባእ እንተኾነ ግን ቅንፀላ ኣድላዩ ውሽጢ ከይሓወስካ ዝኸውን ነገር የለን ሕጂ እዞም ደቅና ዝገብርዎ ዘለዉ ውሽጢ ከይሓወስካ ዝመፅእ ሰላም የለን ምክንያቱ ብኡ ዓይነት ቋንቋ እዩ ዝርድኦ ስርዓት ስለዚ ፅባሕ ንጎ እቶም ብርጌድ ንሓመዱ ከዓኒ ኣብ ውሽጢ ሰራዊት ተተኺሎም ቁንፅልዎም ብመንጣሊ ብረት ገይሮም ድዮም ብሳይለንሰር ገይሮም ድዮም ይምንጥልዎም ይመንጠሉ መዋዕሎም ክምንጥሉና ክነብሩ ይኮኑም ስለዚ ብከምዚ ክመፅእ ዝብል ግምት ኣለና ኣነ هو حجي كم نبر تجادلاي تفضل مها ودولو بحال تجادلت له نفعت نزلوتي زهنطوي زدوليو حجي هذا جزين تايو أبتوش تسي كل خمزي فرح مخانو تراي غيركا زغلص الله كمزي خمانا لك ان تلوتي يود خفلكم دولس نرسعينا بقلت تزارب هولوس نحجي بزحت تجادلت عبيتي لو تفضل تبعت مالك ايه حزب له زلو صافي جاكيتهم كمان زي كيرو مالتي أبت محاوراتنا هيكدف زي أتو تيمي حماق تكبرات لذي وجن كا خابزيوم تسفال لك هذا خمو دنك أسا أسو وشت إثرا هاي نمسي تبعد دنك أسا أسو صار تجادلتهم كم زلوا قالوا يلكادي هاتأمن حجي تجادل يبلو وارسا يبلو بتسرح لك أخذنا برجدنا حمدو دفيركا سقمت مخسار تراحي إذا سقمت خا ينوح يحتر كوسجي مخنياتو تعمل لك حجي تتجادلاي زمزنا فتري أخلها أريجي دنزيزي يعني دخاني كابدي أنا خشينا كمان كوجي كيلين أتوما في سلطان كوفي لما بحثت تخيط أم قلوا وعد فوق زلوا ترقم يقول لهم أتوما دينا واسايت بهايلو أقول زلوا قلوا وعد حواتهم زي ما يريسوا زلوا برك حاول إيدهم زلوا كوزدو يقول يوم تسقمتي بس حتى قادرتي شجر كم زلوا مفلتي تساقي من يوم زلوا يفلتي نسوم الجبن تيلوم نسوم سقمت خوستي يقول يوم كوزدو يقولون مالك يكونه ግን ንተጋዳላይ ጥራሕ ኢልካ ትምድቦ ስራሕ ኣይኮነን ወላ ተምኡ ዘለዉ ኣገልግሎት ንኣሽቱ መናእሰይ እውን ሓውዲ ሓዙ ምስኦም ተረዳድዮም ክሰርሕዎ ይኽእሉ እዮም ልክዕ ከምዚ ኣብዚ ምስ ዓበይቲ እያታቶም እናተራርኡ ብርጌድ ሓመዱ ኣብ ኩሉ ዓዲ ዝሰርሑ ዘሎ ፅባሕ ንግሆ ሊንክ ምስ ተፈጥረ ከዓኒ ከብኣ ገይሮም ክሰርሑ ይኽእሉ እዮም ከምኡ ዝብል ትፅቢት እዩ ዘለና ኣነ يا تحت منتهى حتى تكاحجي كل جل سبات زارو سمعوا كلها كل تجادلاي كيس جبريد مسلم نتلوتي تي أقول قلت ويكا تي من إسي كمرد وسيدنا تي تجادلاي جن كل حماق جبريد مسلم نلوت زي دليد مسلم حجينا تي ناي من إسياتنا زوم أبزلو من إسي كأت فوت أمها مالسي أزيوم نعشتيهم تحت عدنا هينهم كاب إرتراز وسيم زعب إرتراو تي وضعي زك قالوا سوم ده بلو ده أمبر نتحبر تسوون يفضوني نعون من بالي هم لكذا ما يجي ترديك أمين حاول تعمل كان إيش تكون سخنك حق خلها حاجة من إيش يكون عن كله تاو صعو مسرائيل قطع له تردي خان لها شعو تمسد مخسلو يتقبر الله سيدريو زرد أصيل زرد سب يدريو تردي خان لها حجسي نايكم في بعثة لصها شفتات زي ما كاكم اللي يقولون قلت تردي خان قلت كوم يكون حجي ناسهم وصعي ردوا يعني تبديلهم يوم حقهم يوم كابياتهم كابوباتهم كرخمو زي قبوهم يوم رقيبهم انت خونا تزقر ما كان بنفسي تزرب له خدا خايبه سنبر انا صباحنا صنت يتقايمه صباحنا صنت شنكران مستهربو يتقايمه ابا خيبا ما يبرجل كابزن السخا زل خايط سقع اساس نزل بزي اي تزيون يخوم الى كذلك تفلطوا بصوتنا له زربازي ابنا يبرجل ما اخل اخيبا دا سواي انا ابصراو تقصل كم زي بالله وسينه دوطاخو ስለዚህ ብዙሓት ኣነ ናይ ግለይ ከምኡ ከለኹ ኣብ ኩሉ ኣህርታት ከዓ ብዙሓት ከምኡ ከም ዘለዉ ኣብ ግምት ነእቱ ተፀቂጦም ዝኸዱ
ክራኸቡ ዘይክእሉ ሓደ እቲ ዓድና ትፈልጦ ኢኻ እንታይ መራኸብታት ኣለ ኢኻ ወሳብ የለ መሰንጀር የለ ትሕዝቶ የለ ቴሌፎን ክትገብር ዓቕሚ የለ ተረዲእኻ ዘለኻ ብኣካል ተራኺብካ ወይ ደብዳቤ ተፃሓሒፍካ እዩ ሕጂ ከማን እንዲዕ ቴሌፎናት ኣትዋን ተሃልየን ፅርፅር ዝብላ ስለዚ ብምዕባለ እውን ኣፀልሚቱ ስለዝሓዛ እቲ ሰብ ኮኔክሽን ገይሩ ናይ ምስራሕ ብቕዓቱ ቆሪፅዎ እዩ ዘሎ ስርዓት ብዙሕ ዓይነት ሲስተም ተጠቒሙ እምበር ብዙሓት ዘለይቲ ለውጢ ኣለዉ ሱቅ ኢሎም ማዕስ ኮይኖም እቶም ናይ ገድሊ ገዳይም ተጋደልቲ ዝነበሩ ተኣሲሮም ዘለዉ ጋዜጠኛ ተኣሲሮም ዘለዉ ካብ ባዶ ኣይኮነን ምክንያቱ ከንብሮም ከም ዘይክእሉ ኣሲርዎም ዘሎ ስለዚ ብኡ መጠን ኣለዉ ዘለይቲ ኣለዉ ጥዒሞም ይነብሩ የለውን ዝተጋዘሉ ከዓ ንኡ ዕላማ ከም ዘይነበረ ከዓ ይፈልጡ ኣለዉ ብልክዕ ከዓ ዝተጋደልናሉ ንኡ ዕላማ ይነበረን ብዘይካ ልኡላዊት ሃገር ነዚ ህዝቢ ነዚ መንእሰይ ዘምፀላሉ ነገር የለን ሓንቲ ልኡላዊት ሃገር ሰማያዊ ታሰራን ፓስፖርትን ከም ዝውንን ጥራሕ ተገይሩ እንታይ ማለት ኣይሽረፍ ኣይብላዕ ኣይቁረስ ስለዚ እዚ መንነቱ ከዓኒ ብሰብኣዊ ሓርነት ክድገስ ኣለዎ ሰብኣዊ ሓርነት ተረጋጊፁ ህዝቢ ብቁዋን ብሕጊ ዝምራሕ ሕብረተሰብ ክህልዎ ኣለዎ እዚ ንምዃን ከዓ ኩሉ ዘይደልዮ ሰብ ኣይኮነን ወላቶም ደገፍቲ እኮ ይደልይዎ እዮም መንድቆም ክሕሉ ቀደምን ብንቦንዲ ኢሎም ዘተሓዝዎ ገንዘቦም ክሕሉ እዮም ሕልልኦም ዝክሕሉ ዘለዉ ገሊኦም ከዓ ስቂሎም ኣብ ዕን ከይነብሩ ገሊኦም ከዓኒ ሓለፍቲ ስለ ዘለዎም ኣዝማዶም ይገርመካ እዩ ስለዚ ውዒሉ ሓዲሩ ግን ክመፅእ ምዃኑ ጥራሕ ዝኣመን ኣነ ንሓዊ ኣነ ቴንክ ዩ ብሓፈሻ መደምደምካ እንታይ ኢና ክንድምድም ንደሊ እዚ መንእሰይ እቶም ንኣሽቱ ኮይኖም ዝወፁ ብዙሕ ብዛዕባ እቲ ሕብረተሰብ ኮኑ ብዛዕባ ተጋዳላይ ኣፍልጦ ዘይብሎም መናእሰይ እቲ ተጋዳላይ እውን ውፅዕ ምዃኑ መብዛሕትኡ ተጋዳላይ ከዓ ብሂወት ይኹን ንሂግደፍሲ ብክዕ ከምዚ ብርጌድ ንሓመዱ ዝገብሮ ዘሎ ክንደይ ዋጋ ከፍል ስለ ኣብ ከምቲ ዝበልካ እቲ ኩሉ ዓፅዩ ስለ ዘይስማዕ እምበር ብዙሓት ተጋደልቲ እቶም ዝበዝሑ ተጋደልቲ ብዙሕ ሂወት እውን ከፊሎም እዮም ህግደፍ ምስ ጠፈት ሓንቲ ታሪክ መፅእ ስለ ዝኾነ ግን እንታይ ንመበልና እቶም መንእሰያሲ እቶም ተጋደልቲ ከምኦም ውፅዓት ምዃኖም ፈሊጦም ከምዚ ከማኻን ካልኦትን ዘለዉ ተጋደልቲ ብፍላይ ኣብዚ ደገ ምሳና ዘለዉ ማለት እዩ ከነኽብሮም ታሪኮም ከዓ ንክገልፅልና ዕድል ክንቦምን ኣለና ማለት እዩ ናይ ውፅዓት እዮም ንሶም ኣነ መጀመርያ ህዝባዊ ግንባር ንተጋዳላይ ህዝባዊ ግንባር እዩ ወፂዑ ማለት እዩ ወይ ከዓ ጠሊሙ ስለዚ ከምኡ ምዃኑ እቲ መንእሰይ ርድኢት ክህልዎ ኣለዎ ማለት እዩ ምባል ኢና ምሽት መደብና ኣብዚኣ ቢላላ ካልኣይ ክፋል ክንራኸብ ኢና ምልያወይ ኢንሻአላህ خير ኢንሻአላህ خير የቀኒየለይ ኣነኻ ምስ ክቡራት ሰማዕትናን ምስ ፀጠር ሩባናን ክብረት ይሃበለይ የቀኒየለይ